ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 26 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕንጥታቱ እፍልም። ዝኽሪ መበል 47 ዓመት ምሕራር ከተማ ናቕፋ ኣብ ታሪኻዊ ዕርድታት ብኽብ ዝበለ ድምቀት ተጸንቢሉ። ሃገራዊ ወፍሪ ክታበት ንፍዮን ሩቤላን ንምዕዋት ኣብ ዞባ ጋሽ ባርካ ንትግባረ ኣብ ዝተዳለወ መደባት ተዘትዩ። ኣብ ንኡስ ዞባታት ሓልሓልን ዓዲ ቀይሕን ዝናብን ህቦብላን ኣብ ሕርሻታትን ንብረትን ጉድኣት ኣውሪዱ። ቀዳማይ ሚኒስተር ዒራቕ ንምውጻእ ሰራዊት ኣሜሪካ ኣመልኪቱ ንምዝታይ ናብ ኣሜሪካ ከም ዝገይሽ ሓቢሩ። ፓኪስታን ኣብ መደበር ሓይሊ ባሕራ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለት ገሊጻ። ብሪጣንያ ዝምድናታት ዘሻሕክር ስጉምቲ ካብ ምውሳድ ክትቁጠብ ቻይና ጸዊዓ። ኣብ ሓርነታዊ ቃልስና ትእምርቲ ጽንዓትን ተወፋይነትን ዝኾነት ከተማ ናቕፋ ብ23 መጋቢት 1977 እያ ሓንሳብን ንሓዋሩን ካብ መግዛእቲ ነጻ ኮይና። ዝኽሪ መበል 47 ዓመት ምሕራራ ድማ ብኽብ ዝበለ ድምቀት ተጸንቢሉ። ነቲ ስነ ስርዓት ዝተኸታተለ ወኪል ኤሪና ዓወድ መሓመድ ዓሊ ዝለኣኾ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ዝኽሪ መበል 47 ዓመት ምሕራር ከተማ ናቕፋ ብ23 መጋቢት ብዑደት ኣብ ታሪኻዊ ዕርድታት ፈርኔሎ ምውርራስ ተመክሮን ባህላዊ መሰናድኦታትን ብክብ ዝበለ ድምቀት ተጸንቢሉ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ዝተረኽባሉ ወግዓዊ ጽምብል ብስም ኣወሃዲት ኮሚቴ ዝቐረበ ቃል፣ መበል 47 ዓመት ዝኽሪ ምሕራር ከተማ ናቕፋ ፍሉይ ዝገብሮ ኣብ ታሪኻዊ ቦታታት የማናይ ግንባር ናቕፋ ምብዓሉ ከም ዝኾነ ብምጥቃስ፣ ኣብ ናቕፋን ከባቢኣን ዝተራእየ ጽንዓትን ዝተኸፍለ መስዋእትን መሰረት ናይቲ ድሕሪኡ ኣብ ዝነበረ መድረኻትን ግጥማትን ዝተመዝገበ ዓወታት ምዃኑ ኣነጺሩ። እቲ ዕለትን ቦታን ሕድሪ ሰማእታትና ንምትግባር መብጽዓና እንሕድሰሉ እዩ ዝበለ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ድፋዓት ናቕፋ በብሓደ እንተዝብርበር፣ ነፍሲ ወከፉ ርእሱ ዝኸኣለ ርዝነትን ቅያን ዘለዎ ታሪኽ ዝሓቖፈ ዕርድታት ከም ዝኾነ ኣገንዚቡ። ኣብቲ ጽምብል ብእኩብ ዝተሳተፉ ኣባላት ሚኒስትሪ ዕዮን ማሕበራዊ ድሕነትን፣ ከምኡውን ተመሃሮ፣ ነበርቲ ናቕፋን ካብ ዝተፈላለየ ከባቢታት ሃገርና ዝመጹ ዜጋታትን ብዛዕባ ኣብ ዕርዲ ፈርኔሎ ዝተፈጸመ ቅያታት፣ ዝተኸፍለ መስዋእትን መነባብሮ ተጋዳላይን ዝገልጽ ሰፊሕ መብርሂ ብገዳይም ተጋደልቲ ተዋሂቡ። ከተማ ናቕፋ ድሕሪ ናይ ሽዱሽተ ኣዋርሕ ከበባን መሪር ኲናትን ብ23 መጋቢት 1977 ሓንሳብ ንሓዋሩን ናጻ ዝኾነት ኣብ ሓርነታዊ ቃልስና ትእምርቲ ጽንዓትን ተወፋይነትን እያ። ኣብ ንኡስ ዞባ ከርከበት ተሳታፍነት ተምሃሮ ማዕረቲ ተኸፊቱ ዘሎ ዕድል ትምህርቲ ስለ ዘይዓበየ ናብቲ ዝድለ ደረጃ ንምብጽሑ ዝካየድ ውሁድ ጻዕሪ ክሕይል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ማሕሙድ እድሪስ ኣተሓሳሲቡ። ኣብቲ ንኡስ ዞባ ኣብ 12 ምምሕዳራት ከባቢ 38 መምሃሪ ንቑጣታት ትምህርቲ ንዓበይቲ፣ ኣርባዕተ ናይ ቅድመ ትምህርቲ፣ 15 ናይ መባእታ፣ ሓሙሽተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ተዋዲደን ከብቅዓ፣ ዝበዝሓ ትሕቲ ዓቕመን የገልግላ ከም ዘለዋ ብምጥቃስ፣ ነዚ ክብ ንምባል ዝተጀመረ ተበግሶታት ክሕይል ከም ዝግባእ ገሊጹ። ኩነታት ናይቶም ናብ መኣዲ ትምህርቲ ዘይቀረቡ ቆልዑ ንምፍላጥ ብዝተገብረ መጽናዕቲ፣ ዕድመኦም ንትምህርቲ ዝኣኸለ ልዕሊ 5700 ቆልዑ ከም እተረኽቡ ዝሓበረ መምህር ማሕሙድ፣ ጠንቂ ዘይምምጥጣን ቁጽሪ ተምሃሮን ዕድል ትምህርትን ብቐንዱ ዘይምጥርናፍን ሰበኽ ሳግማዊ መነባብሮን ከም ዝኾነ ኣረዲኡ። ዋሕዲ ተሳታፍነት ኣብ መኣዲ ትምህርቲ ንምፍዋስ ኣብ ቀረባ መጻኢ ዋዕላ ክካየድ ምዃኑ ጠቒሱ ድማ፣ ከም መቐጸልታ ናይቲ ዕድላት ትምህርቲ ንምስፋሕ ዝካየድ ዘሎ ጻዕሪ፣ ኣብ ኣማላይት ናይ ካልኣይ ደረጃ ኣሕዳሪት ቤት ትምህርቲ ተኸፊታ ስለ ዘላ፣ ነበርቲ ነዚ ዕድል እዚ ብግቡእ ክጥቀምሉ ኣተሓሳሲቦም። ኣብ ራብዓይ ሰሙን ናይ ዝመጽእ ወርሒ ሚያዝያ ዝካየድ ሃገራዊ ወፍሪ ክታበት ንፍዮን ሩቤላን ንምዕዋት ኣብ ዞባ ጋሽ ባርካ ንትግባረ ኣብ ዝተዳለወ መደባት ተዘትዩ። ወኪል ኤሪና ቀዳው ተወልደ ንተኸታቲሉ ንዘዳለዎ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ሃገራዊ ወፍሪ ክታበት ንፍዮን ሩቤላን ከምኡውን ምዕዳል ቫይታሚን ኤ ኣብ ዞባ ጋሽ ባርካ ብኣድማዕነት ንኽትግበር ኣብ ዝሕግዝ ዝርዝር ንትግባረ ዝተዳለወ መደባት ተዘትዩ። ኣብቲ ካብ 23 ክሳብ 26 መጋቢት ኣብ ተሰነይን ባረንቱን ዝተኻየደ ርክባት፣ ኣባላት ሓይሊ ዕማም 16 ንኡስ ዞባታት ተሳቲፎም። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዝሃቦ ሓበሬታ፣ ኣብ ኤርትራ ኣብቶም ብክታበት ንምክልኻሎም ዝከኣል ሕማማት ብሓፈሻ፣ ኣብቶም ንትሕቲ 5 ዓመት ህጻናት ዝወሃቡ ዓይነታት ክታበት ድማ ብፍላይ፣ ብደረጃ ዓለም ብኣብነት ዝጥቀስ ተመክሮ ተቐሲሙ ከም ዘሎ ብምሕባር፣ ኣብቲ ካብ 24 ክሳብ 28 ሚያዝያ ክካየድ ተወጢኑ ዘሎ ሃገራዊ ወፍሪ፣ ኣባላት ሓይሊ ዕማም ነቲ ዝተደለበ ተመክሮ ኣብ ግብሪ ንምውዓል ብተወፋይነት ክዓዩ ኣተሓሳሲቦም። ኣብ ጎረባብቲ ሃገራት ተፈጢሩ ብዘሎ ዘይምርግጋእ፣ ስሩዕ ክታበት ዘይረኸቡን ጀሚሮም ዘይወድኡን ህጻናትን ቆልዑን ጠንቂ ምስፍሕፋሕ ለበዳ ንፍዮን ሩቤላን ክኾኑ ስለ ዝኽእሉ፣ እቲ ወፍሪ ነዚ ስግኣት እዚ ኣብ ግምት ዘእተወ ስለ ዝኾነ፣ እዋናውን ኣገዳስን ከም ዝኾነ ዝገለጸ ኣቶ ቴድሮስ፣ ኩሎም ኣካላት ምትሕብባሮም ከዕዝዙ ጸዊዑ። ኣብቲ ኣጋጣሚ፣ ክታበት ንፍዮን ሩቤላን ኣብ ንኡስ ዞባታት ጎልጅ፣ ፎርቶ ሳዋ፣ ሞልቂ፣ ተሰነይ፣ ከርከበት፣ ሰልዓ፣ ጎኝን ላዕላይ ጋሽን ካብ 9 ወርሒ ክሳብ 5 ዓመት ንዝዕድሚኦም ህጻናት ብኣልማም ከም ዝወሃብ፣ ኣብተን ዝተረፋ ሸሞንተ ንኡስ ዞባታት ድማ ደቂቕ መጽናዕቲ ብምግባርን መረጋገጺ ካርድ ክታበት ብምውካስን ከም ዝካየድ ተሓቢሩ። እኹል ቀረብ ክግበር ዘዘኻኸረ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ፣ ተራ እዚ ምዕራብ፣ እዚ ምክትታል ሰሜን ምዕራብ ዶባትን ካልኦት ኣካላት ጸጥታን ኣብቲ ወፍሪ ክብ ንምባል፣ ከምኡውን ኣበርክቶ ምምሕዳራት ካልኦት መሓውራት መንግስትን ግንባርን ንምርግጋጽ ብዕቱብ ከም ዝስራሕ ኣረጋጊጹ። ኣብ ዞባ ጋሽ ባርካ ኣብ 1995 ትሕቲ 20 ሚእታዊ ዝነበረ ሸፈነ ክታበት ንፍዮ፣ ኣብ 2020 ናብ ልዕሊ 95 ሚእታዊት ክብ ከም ዝበለ ጸብጻባት ይሕብሩ። ኣብ ዝሓለፈ ወርሒ ለካቲት ኣብ ኣብያተ ትምህርቲ ዝተጀመረ ቅነ ውዳበ መንእሰያት ንኡስ ዞባ ደቀምሓረ ብ23 መጋቢት ኣብ ከተማ ደቀምሓረ ብዝተገብረ ድሙቕ ጽምብል ተዛዚሙ። እቲ ተምሃሮ ማእከላይን ካልኣይን ደረጃታት ዝተሳተፎ ቅነ ትልሂት፣ ድራማ፣ ድግመ ሃገራዊ ደርፍታት፣ ያታዊ ጽባቐ፣ መደረ፣ ክትዕን ሓፈሻዊ ፍልጠትን ዘጠቓለለ እዩ ነይሩ። እቲ ቅነ ሕቡእ ተውህቦኦም ከለልዩን ከንጸባርቑን ባይታ ከም ዝፈጠረሎም ኣብቲ መደባት ዝተሳተፉ መንእሰያት ገሊጾም። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ ተመሳሳሊ መደባት ብዘላቕነት ንኽካየድ ምምሕዳር ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ኣብ ንኡስ ዞባ ተሰነይ ዝነጥፋ ወሃብቲ ኣገልግሎት ትካላት ኣብ ጽፈትን ብቕዓትን ዝህቦ ኣገልግሎት ኣተኲረን ክሰርሓ ብ23 መጋቢት ብኣብያተ ጽሕፈት ቱሪዝም፣ ጥዕናን ሕርሻን ኣብ ዝተወደበ ርክብ መዘኻኸሪ ቀሪቡ። ሓላፊ ቤት ጽሕፈት ቱሪዝም ኣቶ ተኽለሃይማኖት ኣመሃ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ልዕሊ 360 ትካላት ወሃብቲ ኣገልግሎት ከም ዘለዋን መዓልታዊ ብርክት ዝበሉ ኣጋይሽ ከም ዘእንግዳን ብምጥቃስ፣ ጎኒ ጎኒ እቲ ብቕዓት ኣገልግሎት ንምርግጋጽ ዝግበር ውሁድ ቁጽጽራዊ ስራሕ፣ እተን ትካላት ብዘይ ብቑዕ ምሕደራን ጽፉፍ ኣገልግሎትን ዓማዊል ከዕግባ ኮነ ኣታዊአን ከኻዕብታ ከም ዘይክእላ ተገንዚበን፣ ብመምርሒታት ቱሪዝም ተቐይደን ክሰርሓ ተማሕጺኑ። ሓላፊ ህዝባዊ ጥዕና ኣቶ ዓወት መብራህቱ ብወገኑ፣ ወነንትን ሰራሕተኛታትን ወሃብቲ ኣገልግሎት ትካላት ቱሪዝም ኣብ ተመሓላለፍቲ ሕማማት ዘለዎም መረዳእታ ብምዕባይ፣ ጥዕንኡን ድሕነቱን ዝተረጋገጸ ኣቕርቦት ክገብሩ ንዝወጹ መምርሒታት ብግቡእ ክኽተሉን ካርድ ጥዕና ክሕዙን ኣተሓሳሲቡ። ክኢላ ቁጽጽር ሃብቲ እንስሳ ኣቶ ማሕሙድ ኣሕመድ ድማ፣ ትካላት ወሃብቲ ኣገልግሎት ንተገልገልቲ ንዝቕርብኦ ስጋ ጥዕንኡ ዝተረጋገጸን ካብ ትካል መሕረዲ ስጋ ዝወጸን ክኸውን ከም ዝግባእ ብምጥቃስ፣ ኣብ ውሽጢ ትካሎም ዝሓርዱ ወነንቲ ካብ ተግባራቶም ክቑጠቡን ድሕነቱ ዘይተረጋገጸ ፍርያት ሕርሻ ከወግዱን ኣዘኻኺሩ። ኣብ መወዳእታ ተሳተፍቲ ኣብ ጎደናታት ዘይሕጋዊ ኣገልግሎት ዝህባ ዘለዋ ትካላት መግትኢ ክግበረለን፣ ካርድ ጥዕና ዘይብሎም ሰራሕተኛታት ድማ ቁጽጽር ክግበረሎም ዝብል ርእይቶታት ኣቕሪቦም። ኣብ ንኡስ ዞባ መንደፈራ ብዝተፈላለየ ሞያታትን ማሕበራዊ ስነ ፍልጠትን ዝሰልጠኑ 300 መንእሰያት ብ24 መጋቢት ተመሪቖም። ኣብቲ ካብ 1 ክሳብ 3 ኣዋርሕ ዝወሰደ ስልጠና፣ 176 ተምሃሮ ታሽዓይ ክፍሊ ብማሕበራዊ ስነ ፍልጠት፣ 124 መንእሰያት ድማ ብዓውድታት ምዝርጋሕ መስመር ኤሌክትሪክን ምትካል ናውቲ ጸሓያዊ ጸዓትን ከምኡውን ተንቀሳቓሲ ስእልን ስነ ጽባቐ ጸጉሪ ርእስን ከም ዝሰልጠኑ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሳልሕ መሓመድ ስዒድ ሓቢሮም። ብሞያ ካብ ዝሰልጠኑ መንእሰያት እቶም 40 ብምምሕዳራት ከባቢ ዝተለለዩ ጽጉማት ብምዃኖም ብዘይ ክፍሊት ከም እተምሃሩ ዝሓበረ መንእሰይ ሳልሕ፣ ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ትምህርትን ንዝገበርዎ ምትሕብባር ኣመስጊኑ። ኣብቲ ናይ መመረቕታ ስነ ስርዓት ዝተረኽበ ሓላፊ ጨንፈር ሃማመተኤ ዞባ ደቡብ ኣቶ ግርማይ ገብሩ ድማ፣ ድሮ ኣብዚ ዓመት እዚ ኣብ ምብራኽ ፖለቲካዊ ንቕሓት መንእሰያት ዘተኮረ ትምህርቲ ዜግነት ን500 ተምሃሮ ከም እተዋህበን ዝተፈላለየ ሞያ ስልጠናታት ከም እተወደበን ብምጥቃስ፣ መንእሰያት በብግዜኡ ንዝቐስምዎ ስልጠናታት ብግብራዊ ስራሕ ከማዕብልዎ ኣዘኻኺሩ። ብዛዕባ ሓደጋታት ዝናብን በረድን ህቦብላን ዝበጽሓና ሓበሬታ፣ ኣብ ዞባ ዓንሰባ ንኡስ ዞባ ሓልሓል ብ22 መጋቢት ዝሃረመ በረድ ዝተሓወሶ ብርቱዕ ዝናብ ኣብ ጀራዲንን መስመራት መጓዓዝያን ጉድኣት ኣውሪዱ። በቲ ንልዕሊ ሰዓትን ፈረቓን ዝወቕዐ ዝናብ ኣብ ልዕሊ 19 ሄክታር ዝለምዐ ፍረታትን ኣሕምልትን ካብ ስራሕ ወጻኢ ክኸውን ከሎ፣ ኣብ መስመር ሓልሓል ገበይ ኣለቡ ዘላ ቢንቶ መጠናዊ ጉድኣት ከም ዝወረዳ ወኪል ኤሪና ሓቢሩ። ብዘይካዚ ኣብ መስመራት መጓዓዝያ ሓልሓል ሳንቃን ሓልሓል ማይ ኣዋልድን መስመራት መጓዓዝያ ብውሕጅ ከም እተበላሸወ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ብ12ን 18 መጋቢት ኣብ ንኡስ ዞባ ኣስማጥ ምምሕዳር ከባቢ ኦሮታ ብዘጋጠመ ሓደጋ በርቂ ሓንቲ ነፍሰ ጾር ክትመውት ከላ፣ መንበሪ ኣባይቲ ምስ ንብረቱ ከም እተቓጸለ ካብቲ ቦታ ደንጉዩ ዝበጽሓና ሓበሬታ ኣፍሊጡ። ኣብ ተመሳሳሊ ፍጻመ፣ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ዓዲ ኳንታ ብ23 መጋቢት ኣብ ሰዓታት ድሕሪ ቀትሪ ብዘጋጠመ ብርቱዕ ህቦብላ፣ ክልተ ክፍልታት ቤት ጽሕፈት ምምሕዳር ዚንጎታቱ ምስ ሞራለታቱ ከም እተቐንጠጠ ኣካያዲ ስራሕ ምምሕዳር ከባቢ ዓዲ ኳንታ ኣቶ ክፍሎም ገብረዝጋብሄር ገሊጹ። በቲ ሓደጋ ኣብ ሰብን ጥሪትን ዝወረደ ጉድኣት የለን። ዝስዕብ ዜና ሃገራት ወጻኢ እዩ። ዝኸበርኩም ተዓዘብትና ንምክትታልኩም ደጊምና ንዕድም። ቀዳማይ ሚኒስተር ዒራቕ መሓመድ ሺዓ ኣልሱዳኒ ንምውጻእ ሰራዊት ኣሜሪካ ካብ ሃገሩ ኣመልኪቱ ንምዝርራብ ኣብ ቀረባ መዓልታት ናብ ኣሜሪካ ከም ዝገይሽ ኣፍሊጡ። እቲ መደብ ኣካል ናይቲ ክልቲአን ሃገራት በቲ ጉዳይ ከካይዶ ዝጸንሓ ዝርርብ ምዃኑ ተገሊጹ ኣሎ። ኣሜሪካን ዒራቕን ብዛዕባ ምውጻእ እቲ ካብ 2003 ኣብ ዒራቕ ኣብ ዝደኮኖ መዓስከራት ሰፊሩ ዘሎ ሰራዊት ክልተ ግዜ ከም እተዘራረባ ይፍለጥ። መንግስቲ ዒራቕ እቲ ግዳማዊ ሓይሊ ክወጽእ ብተደጋጋሚ ክጽውዕ እኳ እንተጸንሐ፣ ኣሜሪካ ግና ጸማም እዝኒ ሂባቶ እያ ጸኒሓ። ይኹን እምበር፣ ኣብ ልዕሊ ዕላማታት ሰራዊታ ክካየድ ብዝጸንሐ መጥቃዕትታት ኣሜሪካ ክትስሕቦ ከም ዝወሰነት እዮም ናይ ቀረባ ተዓዘብቲ ዝጠቕሱ። ኣሜሪካ ከም ኣካልቲ ኣብ ዞባ ማእከላይ ምብራቕ ከተካይዶ ዝጸንሐት ወተሃደራዊ ወፍሪ፣ ኣብ ዒራቕ ኣስታት 2500 ወተሃደራት ኣስፊራ ከም ዝህለዋ ጸብጻባት የረድኡ። ፓኪስታን ኣብ ዝዓበየ መደበር ሓይሊ ባሕራ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለት ሓቢራ። እቲ ኣብ ኣውራጃ ባሉቺስታን ክፍጸም ዝተወደበ መጥቃዕቲ ብውህደት ሓይልታት ጸጥታን ሰራዊትን ከም ዝበርዓነ እዩ መንግስቲ ፓኪስታን ገሊጹ። ነቲ መጥቃዕቲ ክፍጽሙ ዝፈተኑ ኩሎም ሽበራውያን ከም እተቐትሉ ድማ እቲ መንግስቲ ወሲኹ ኣፍሊጡ። ኣብ ኣውራጃ ባሉቺስታን ዝንቀሳቐስ ሽበራዊ ዕጡቕ ጉጅለ ናይቲ ውጥን ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ዝሓለፈ ቀረባ መዓልታት ኣብ ወደብ ግዋዳር ናይ ፓኪስታን መጥቃዕቲ ከም ዘካየደን ብሰንኩ ሰብኣዊ ክሳራ ከም ዝወረደን ጸብጻባት የረድኡ። መንግስቲ ፓኪስታን ተወሳኺ መጥቃዕቲ ንምግታእ ምስ ጎረቤት ሃገር ኣፍጋኒስታን ኣብ ዘዳውብ ከባቢታት ጸጥታዊ ሓለዋ ክተርር ኣዚዙ ኣሎ። ክልቲአን ሃገራት ኣብ ዶባተን ብዝካየድ ተደጋጋሚ ሽበራዊ መጥቃዕትታት ንሓድሕደን ክወቓቐሳ ጸኒሐን ኣለዋ። ብሪጣንያ ዲፕሎማስያውን ቁጠባውን ዝምድናታት ዘሻሕክር ስጉምቲ ካብ ምውሳድ ክትቁጠብ ህዝባዊት ሪፐብሊክ ቻይና ጸዊዓ። እዚ ዝተሓበረ ብሪጣንያ ብመጥቃዕቲ ሳይበር ኣብ ልዕሊ ዝኸሰሰቶም ዝተወሰኑ ውልቀ ሰባትን ኩባንያን ቻይና እገዳ ከም ዘጽደቐት ድሕሪ ምግላጻ እዩ። እቲ ክሲ መሰረት ከም ዘይብሉ ዝሓበረት ህዝባዊት ሪፐብሊክ ቻይና መቐጸልታ ናይቲ ሃገራት ምዕራብ ኣብ ልዕሊኣ ከካይዶ ዝጸንሓ ዘመተ ምዃኑ ወቒሳ። ህዝባዊት ሪፐብሊክ ቻይና ነቲ ብሪጣንያ ዝወሰደቶ ስጉምቲ መልሰ ግብሪ ከም እትህበሉ ኣጠንቂቓ ኣላ። በይናዊ ዘይሕጋዊ እገዳታት ካብ ቀንዲ መሳርሒ ዕብለላ ኣሜሪካ እትመርሐን ሃገራት ምዕራብ ኮይኑ ከም ዘሎ ጸብጻባት የረድኡ። ኣሜሪካ ሎም 26 መጋቢት ኣብ ምብራቓዊ ሶርያ ደብዳብ ነፈርቲ ከም ዘካየደት ካብቲ ከባቢ ዝተፈነወ ዜና ኣረዲኡ። ቤት ጽሕፈት ምክልኻል ኣሜሪካ ፔንታጎን እቲ ደብዳብ ኣብ ልዕሊ ዕላማታት ሽበራውያን ከም እተፈጸመ እኳ ይገልጽ እንተሎ፣ ግዳያት ናይቲ መጥቃዕቲ ሰላማውያን ሰባት ምዃኖም መንግስቲ ሶርያ ሓቢሩ። ነቲ መጥቃዕቲ ብትሪ ዝኾነነ መንግስቲ ሶርያ፣ ምምሕዳር ፕሬዚደንት ጆ ባይደን ሰራዊቱ ከውጽእ ደጊሙ ጸዊዑ። ኣሜሪካ ኣብ ሰሜናውን ምብራቓውን ሶርያ ከተካይዶ ንዘላ ወተሃደራዊ ወፍሪ ንምስማር ኣብ ልዕሊ ዕላማታት ሰራዊት መንግስቲ እታ ሃገር ተደጋጋሚ መጥቃዕቲ ከተካይድ ከም ዝጸንሐት ይፍለጥ። ቀንዲ ዕላማ እቲ ግዳማዊ ወተሃደራዊ ወፍሪ ባህርያዊ ጸጋታት ብቐንዱ ከኣ ነዳዲ ሶርያ ንምዝማት ከም ዝኾነ ናይ ቀረባ ተዓዘብቲ ይጠቕሱ። ኲናት ዩክሬን ብሰላማዊ ዲፕሎማስያዊ ዘተ ንምፍትሑ ከም ዝከኣል ናይ ክልቲኡ ወገን እምንቶ ምዃኑ መንግስቲ ቻይና ገሊጹ። ነቲ ካልኣይ ዓመቱ ኣቑጺሩ ዘሎ ግጭት ብሰላማዊ መንገዲ ንምፍታሕ ዝዓለመ ዑደት ኣብ ሩስያ፣ ዩክሬን፣ ፈረንሳ፣ ጀርመንን ፖላንድን ዘካየደ ፍሉይ ልኡኽ መንግስቲ ቻይና ሊ ሁይ ብ25 መጋቢት ኣብ ዝሃቦ መግለጺ፣ ኣብ መንጎ ክልቲኡ ወገን ዘሎ ፍልልይ ገፊሕ እኳ እንተኾነ፣ እቲ ግጭት ብዲፕሎማስያዊ መዳይ ክፍታሕ ድሌት ከም ዘሎ ከረጋግጽ ከም ዝኸኣለ ሓቢሮም። ኩሎም ወገናት እቲ ውጡር ኩነታት ካብ ዘለዎ ምስ ዝብእስ ሓደገኛነቱ ከም ዝግንዘቡ ዝጠቐሰ እቲ ቻይናዊ ዲፕሎማሰኛ፣ ሰላማዊ መፍትሒ ኣብ ምንዳይ ቻይና ንእተካይዶ ዘላ ጻዕሪ ከም ዝደገፉ ኣረዲኡ። መንግስቲ ቻይና ኲናት ዩክሬን ብሰላማዊ መንገዲ ንምፍታሕ ዘኽእል ዝበሎ 12 ነጥብታት ዝሓዘ ናይ ሰላም እማመ ናብ ኣህጉራዊ ማሕበረሰብ ምዝርግሑ ዝዝከር እዩ። መንግስቲ ቻይና ኣብ ጉዳይ ኲናት ዩክሬን ዘይሻራዊ መርገጺ ከም ዝኽተል እኳ እንተገለጸ፣ ሃገራት ምዕራብ ግና ኣብ መንጎ እታ ሃገርን ሩስያን ማዕቢሉ ንዘሎ ዝምድናታት ብምጥቃስ፣ ቻይና ንሩስያ ትድግፍ ከም ዘላ ክኸሳ ምጽንሐን እዩ ዝሕበር። ሩስያ ሃገራት ምዕራብ ኣብ ልዕሊኣ ብዘጽንዕኦ እገዳታት ዝኸሰረቶ ዕዳጋ ሰደድ ፍርያታ ናብ ከም ቻይና ዝኣመሰላ ሃገራት ኤስያ ብእትገብሮ ሰደድ ከም ዝተክኣቶ እዩ ዝሕበር። ሓረስቶት ብሪጣንያ ብዝተገብረ ውዕላት ንዝካየድ እታው ሕርሻዊ ፍርያት ዘለዎም ተቓውሞ ዝገልጽ ሰላማዊ ሰልፊ ብ25 መጋቢት ኣካይዶም። ናብ ማእከላይ ቤት ጽሕፈት ባይቶ እታ ሃገር ንዘምርሕ ቀንዲ ጽርግያ ብትራክተራትን ካልእ ሕርሻዊ ማሽነሪታትን ዝዓገቱ እቶም ሓረስቶት፣ መንግስቲ ኣብ እታው ሕርሻዊ ፍርያት ዘካይዶ ምቁጽጻር ክሕይል፣ ከምኡውን ሕርሻዊ ፍርያት ብምዕባይ ውሕስነት መግቢ ንምርግጋጽ ክሰርሕ ጸዊዖም። እቶም ሓረስቶት እታው ሕሱር ዝዋግኡን ደረጅኡ ዘይሓለወን ፍርያት ካልኦት ሃገራት ኣብ ልዕሊ ኣታዊታቶምን ማሕበረ ቁጠባዊ ኩነታቶምን ጽልዋ ከም ዝገበረ ገሊጾም። እዚ ሰላማዊ ሰልፊ ነቲ ሓረስቶት ኣባል ሃገራት ኤውሮጳዊ ሕብረት ምቁጽጻር ደረጃ ፍርያት ክፋኾስ፣ ከምኡውን ኣብ እታው ፍርያት ገደብ ክግበር ዘካየድዎ ተመሳሳሊ ሰልፊ ስዒቡ እዩ ተኻይዱ። ኣብ ሓያሎ ሃገራት ኤውሮጳ ቁጠባዊ ዝቕባበ ዝመንቀሊኡ ናህሪ ዋጋታት መሰረታውያን ጠለባት ኣብ ማሕበራዊ ቁጠባዊ ኩነታት ዜጋታት ሃስያ ከም ዝገበረ እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ዝኽሪ መበል 47 ዓመት ምሕራር ከተማ ናቕፋ ኣብ ታሪኻዊ ዕርድታት ብኽብ ዝበለ ድምቀት ተጸንቢሉ። ሃገራዊ ወፍሪ ክታበት ንፍዮን ሩቤላን ንምዕዋት ኣብ ዞባ ጋሽ ባርካ ንትግባረ ኣብ ዝተዳለወ መደባት ተዘትዩ። ኣብ ንኡስ ዞባታት ሓልሓልን ዓዲ ቀይሕን ዝናብን ህቦብላን ኣብ ሕርሻታትን ንብረትን ጉድኣት ኣውሪዱ። ቀዳማይ ሚኒስተር ዒራቕ ንምውጻእ ሰራዊት ኣሜሪካ ኣመልኪቱ ንምዝታይ ናብ ኣሜሪካ ከም ዝገይሽ ሓቢሩ። ፓኪስታን ኣብ መደበር ሓይሊ ባሕራ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለት ገሊጻ። ብሪጣንያ ዝምድናታት ዘሻሕክር ስጉምቲ ካብ ምውሳድ ክትቁጠብ ቻይና ጸዊዓ። ንሎሚ ሰሉስ 26 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ።